ሰላም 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 ክቡራት ኣሕዋት፣ ምሳኻትኩም ዘለኹ ሓውኹም ተስፎም እየ ካብ ጠቐም ሜድያ። ቅድሚ ናብቲ ኣርእስተይ ምኻደይ ግና ኩላኻትኩም ኣዚኹም ኣዚኹም ጠቐምቲ ምዃንኩም ከዘክረኩም እናፈተኹ፣ ሎመዓልቲ እምበኣር ብሓደ ኣገዳሲ ኣርእስቲ እየ መፅየ ዘለኹ። ኣገዳሲ ኣርእስቲ ምናዳ ምናዳ ስማርትፎን እንሕዝ ሰባት ዘለና ሰባት ኣዝዩ ኣዝዩ ዘገድሰና ኮይኑ፣ ብዛዕባ ክዛረብ መፅየ። እቲ ኣርእስቲ እንታይ ዝብል፣ ፎን ስካምስ ዝብል ማለት እዩ። ባይ ዘ ወይ እዚ ፎን ስካም ዝበሃል ማለት ስካም ኣብ ስማርትፎን ዝኸውን ስካም፣ ኣብ ኣሜሪካ ጥራይ ምስ ትሪኦ ማለት እዩ ከባቢ 39.5 ቢልየን ኣብ ዓመት እዚኦም ስካመርስ ብፎን ስካም ገይሮም ማለት እዮም ካብ ሰባት ገንዘብ ኣታዊ ከም ዝገብሩ ጸብጻባት ይሕብሩ ማለት እዮም። ስለዚ ንሕና እውን ስማርትፎን ንጥቀም ሰባት ተዳ ኮይንና ካብዚ ፎን ስካም እዚ፣ ካብዚ ብስማርትፎን ዝመጽእ ስካም፣ ገንዘብና ዝወስድ ማለት እዩ። መጀመርታ እቲኦም ስካመርስ ዝጥቀምሉ ታክቲክስ ወይ ስትራተጂስ እንታይ ይመስል፣ ንሕና ከዓኒ ክንገብሮ ዝግባኣና እቲ ፎን ስካም፣ ወይ ከዓ እቲኦም ስካመርስ ናይ ፎን ናይ ቴሌፎን፣ ካባና ዝደልይዎ ቀንዲ ነገር እንታይ እዩ? ፐርሰናል ሓበሬታ ናትና ወይ ከዓኒ ባንክ ኢንፎርሜሽን። ብኡ ገይሮም ከዓኒ ወላ ባንክ ኢንፎርሜሽን ከይወሰዱ እውን ካባና ካብቲ ውልቃዊ ሓበሬታ ናትና ገንዘብ ከመይ ገይሮም ከም ዘኻዕብቱ ወይ ከዓ ካባና ከም ዝወስዱ ስለ ዝኾኑ ንሕና ከዓ በዚ ነገር እዚ ነቂሕና ማለት እዩ። ንሕና ሓበሻ ሕብረተሰብ ስማርትፎን ዘለና ወይ ንጥቀም ሰባት ኣብ ሞባይል ናትና ባንክ ኣካውንትስ ወይ ከዓ ሕሳባት እነወራርድ እንጥቀም ሰባት ብዛዕባኡ ቁሩብ ኣፍልጦ ክህልወና፣ እንተሊና ጽቡቕ፣ እተዘይብልና ግና እቶም ዘይብልና ግን ኣፍልጦ ክህልወና ኢለ መፅአኩም ዘለኹ ሎመዓልቲ። ሕጂ መጀመርታ እዚ ፎን ስካም ዝበሃል ዝተፈላለየ ትሪክስ ገይሮም፣ ውልቃዊ ሓበሬታ ናትካ ወይ ከዓ እቲ ፐርሰናል ኢንፎርሜሽን ዝበሃል ማለት እዩ፣ ወይ ከዓ ፋይናንሻል ኢንፎርሜሽን ናትካ ንክረኽቡ ዝጥቀምሉ ኣገባብ እዩ ማለት እዩ። ሕጂ ክመፁኻ ከለዉ ወይ ከምዚ ሃወኽ ዘለዎ ዓይነት ክኸውን ይኽእል እዩ፣ ቀልጢፍካ ንክትውስን ክገብሩኻ ይፍትኑ ማለት እዮም። ወይ ከዓኒ ፍሬንድሊ መሲሎም ብዛዕባኻ ዝግደሱ ተመሲሎም እውን ክመፁኻ ይኽእሉ እዮም ማለት እዩ። እታ መጀመርታ ዝገብርዋ ናይ ቴሌፎን ስካመርስ ወይ ከዓ ሓንቲ ካብተን ዝገብርዎ እንታይን ቴሌፎን ይድውሉልካ። ስለዚ ብቴሌፎን ብምድዋል ከም ዝበልናዮ ወይ ቤተሰብካ ኮይኖም የቕርቡኻ ወይ ካብ ናትካ ባንክ ይድውሉ ከም ዘለዉ ኮይኖም የቕርቡኻ። ብኡ ከምኡ ብምግባር ከዓኒ ከም ቤተሰብካ ኮይኖም እንተ ቀሪቦምካ፣ ብጣዕሚ ብጣዕሚ ስኪልድ ሰባት እዮም። ከመይ ገይሮም ከም ቤተሰብካ ኮይኖም የቕርቡኻ እውን ይፈልጡ እዮም ማለት እዮም። ስለዚ ከም ቤተሰብካ ኮይኖም ኧርጀንት ገንዘብ የድልዮም ከም ዘሎ፣ ብህፁፅ ሓገዝ ይደልዩ ከም ዘለዉ፣ እቲ ድምፂ ናይ ቤተሰብካ እውን ሚሚክ ክገብርዎ ይኽእሉ እዮም። ልክዕ ድምፂ ናይ ቤተሰብካ ትሰምዕ ዘላ ኮይና ስምዓካ እዩ። ቴሌፎን ናምበር ናይ ቤተሰብካ እውን ኮፒ ክገብርዎ ይኽእሉ እዮም። እቲ ቴሌፎን ኮድ ኤርያ ናትካ ናይ ከባቢኻ እውን ንኣብነት ካብ ኣንጎላ እናደወሉ ከለዉ ካብቲ ስኻ ዘለካ ከተማ ይድውሉ ከም ዘለዉ ኮይኖም እውን እቲ ቴሌፎን ክረኣየካ ይኽእል እዩ። ስለዚ ኣብ ቴሌፎን ክድውሉ ከለዉ ክልተ ዓይነት ታክቲክስ ዝጥቀሙ። እቲ ሓንቲ ህዉኽ ዓይነት ቀልጢፍካ ናብ ውሳነ ከም ትበፅሕ ነቲ ትደልይዎ ዘሎ ሓበሬታ ቀልጢፍካ ከም ትህቦም ገይሮም ክህውኹኻ ይኽእሉ። እቲኣ ካልኣይቲ ከዓ ከም ናትካ ሓለይቲ መሲሎም ንኣብነት ንበል ካብ ባንክ ይድውሉ ከም ዘለዉ እቲ ናትካ ባንክ ኣካውንት ከዓኒ ዝኾነ ሳስፒሽስ ዝኾነ ኣክቲቪቲ ከም ዝረኣዩ ንሳቶም ከዓኒ ኣብቲ ናይ ባንክ ኣብቲ ናይ ሴኩሪቲ ዲፓርትመንት ናይ ባንክ ኮይኖም ይሰርሑ ከም ዘለዉ። ስለዚ ነዚ ሳስፒሽስ ኣክቲቪቲ ንስኻ ዘይገበርካያ ተዳ ኮይንካ፣ ንሳቶም ከም ናይ ባንክ ምሻሎ ተኸታተልቲ፣ ባንክ ኢንፎርሜሽን ናትካ ሃበና እሞ ነቲ ኣክቲቪቲ ቀልጢፍና ብሎክ ክንገብሮ ደው ከነብሎ ኢሎም ነቲ ናትካ ባንክ ኢንፎርሜሽን ክረኽቦ ይፍትኑ ማለት እዮም። ስለዚ ወይ ከም ቤተሰብካ ኮይኖም ወይ ሃውኽ ከም ዘለዉ ምሻሎ ቅልጥፍ ኢሎም ምሻሎ ናብ ኣክሽን ከም ትኸይድ ገይሮም ከምዚ በቃ ኤጀንት ዓይነት ገይሮም ኣቕርቡኻ ወይ ከዓ ናትካ ሓለይቲ ናይ ባንክኻ ሰራሕተኛ ተመሲሎም ኣቕርቡኻ ማለት እዩ። ካልእ ዝጥቀምሉ እውን ከምዚ ናይ ቻሪቲ ኮልስ ማለት እዩ። ከም ሬድ ክሮስ ኮይኖም ወይ ከም ናይ ዩኒሴፍ ኮይኖም፣ ናይ ቻሪቲ ማለት እዩ። ተሓጋገዝቲ ንፅጉማት ዝሕግዙ ተመሲሎም ይድውልልካ እሞ ቻሪቲ ከምዚ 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 ፀገም ተረኺቡሎ፣ ከምዚ ኮይኑሎ፣ ምንቅጥቃጥ ምድሪ ኣጋጢሙ ወይ ከምዚ ኮይኑ ገለ ኢሎም፣ ቅልጥፍ እሱ እውን ህውህው ከቢሎም ከም ትውስን ይገብሩኻ። ገለ ገንዘብ ከኣ ትራንስፈር ንክትገብር ይደፋፍኡኻ። እቲ ትገብሮ ከኣ ሽዑ ንሽዑ ንክትገብሮ ክደፍኡኻ ይፍትኑ ማለት እዮም። ስለዚ ተዳናጊጽካ ንስኻ ንጽጉማት ከም ትሕግዝ ይገብሩኻ እሞ፣ ሽዑ ንስኻ ንጽጉማት ይሕግዝ ኣለኹ ኢልካ ገንዘብካ ናብ ስካመርስ ይኸይድ ማለት እዩ። እቶም ጽጉማት ኣይሕገዙን እዮም። ኦልሬዲ እቶም ጽጉማት ክሕገዙ ኢሎም ኣይኮኑን ከምኡ ዝብሉኻ። ስለዚ ከምዚ ገይሮም እውን ክህውኹኻ ይኽእሉ እዮም ማለት እዮም። ካልእ ስትራተጂ ዝጥቀምሉ ከም ሎተሪን ወይ ተዓዊትካ ዝብል ዓይነት ስትራተጂ እውን ኣለዎም። ኣጋጣሚ ንስኻ ኣብ ገለ ትኣቱ እሞ፣ ኣብ ናይ ሎተሪ ድዩ ኣብ ናይ ካልእ ነገራት ትኣቱ፣ ወይ ኣብ ዝኾነ ሓንቲ ኦንላይን ቡቲክ ኣቲኻ ኣብኡ ሰርፍ ትገብር፣ ሰርች ትገብር፣ ገለ ክትገዝእ ኢልካ፣ ሽዑ ጽንሕ ኢሎም ንሳቶም እዚኣ ከምዚ ዓይነት ናይ ሎተሪ ተዓዊትካ ኣለኻ ካብዚኣ ትካል እዚኣ ኢሎም፣ ካብቲ ሰርች ክትገብሮ ዝወዓልካ ዓይነት ትካል ንበል፣ ንስኻ ኣብ ማክዶናልድ ምግቢ ክትገዝእ ኢልካ ኦንላይን ሰርች ተጌርካ፣ ድሕሪ ዝተወሰነ ግዜ ምጽእ ኢሎም፣ ማክዶናልድ ከምዚ ዓይነት ሎተሪ ስለ ዝገበረ ከምዚ መጺእካ ኢሎም ከኣ ይሕብሩኻ። ቀልጢፎም ከኣኒ እቲ ሎተሪ በጺሕካ ኢሎም ከኣ ሱቕ ኢሎም ኣይኮኑን ዝህቡኻ። እቲ ዝበጽሓካ ሎተሪ ናባኻ ንበጽሕ ሰርቪስ ቻርጅ ስለ ዘሎ ክንዚ ክፈል ይብሉኻ። መብዛሕትኡ ግዜ ግን ናይ ሎተሪ ትካላት ነቲ ዝበጽሓካ ሎተሪ ንክህባኻ ሰርቪስ ቻርጅ ኣቐዲመን ኣይሓታኻን እየን። ስለዚ እዚ እውን ሓደ ካብቲ ንሳቶም ዝጥቀምሉ ታክቲክ እዩ ማለት እዩ። ካልእ እዚኦም ስካመርስ እንታይ ይገብሩ? ንስኻ ትፈልጦ ዓይነት ኣፕ ዝመስል ዓይነት ኣፕ ገይሮም፣ ፌክ ኣፕ ማለት እዩ። ዳውንሎድ ክትገብር እሞ፣ ዳውንሎድ ምስ ገበርካዮ ሽዑ ኣብቲ ኣፕ ዝኾነ ናቶም ዝኾነ ንዓኻ ዝስልየካ ዓይነት ባግ ዲና ክንብሎ ወላ ገለ ገይሮም ነቲ ንስኻ ትገብሮ ኣክቲቪቲ ኩሉ ግዜ ይከታተልዎ። ብኡ ኸኣ ገለ ቁሩብ ከደናግሩኻን ክወዙኻን ይኾን። ስለዚ ዝኾነ ኣፕ ዳውንሎድ ትገብር ከለኻ መጀመርታ ብዛዕባ እቲ ኣፕ ዘሎ ሬቲንግ ምርኣይ ጽቡቕ እዩ። እቲ ኣፕ ከመይ ክረዲቢሊቲ ኣለዋ፣ እቲ ሰባት ብዛዕባ እንታይ ይብሉ፣ ገለ ርኢኻ ዳውንሎድ ተገበርካዮ ተመራጺ ይኾን። ምኽንያቱ ፌክ ኣፕስ እውን ስለ ዝጥቀሙ ማለት እዩ። ካልእ ኸ እንታይ ይገብሩኻ ዝጥቀምሉ ማለት እዩ፣ ወይ ለይቲ ወይ ኣብ ገለ ግዜ ብዙሕ ግዜ ተደጋጋሚ ይድውሉልካ እሞ፣ ክድውሉልካ ከለዉ ኸኣ እቲኣ ቀዳመይቲ ምስ ደወለት ከየልዓልካያ ከለኻ የጥፍኡዋ። ከምኡ ገይሮም ተደጋጋሚ ብዙሕ ግዜ ሓንቲ ጥራይ ምስ ደወለት የጥፍኡኻ። ሕጂ የጥፍኡዋ ማለት ንስኻ ከተልዕላስ ኣይትረክብን። ጀስት ኣብታ መጀመርታ ምስ ደወለት ትጠፍእ። ብዙሕ ግዜ ኸኣ ይደጋግሞ። ሕጂ እንታይ እዮም ዝገብሩኻ ዘለዉ? ኢሪቴት ይገብሩኻ እሞ ንስኻ ሽዑ ተሻቒልካ እንታይ ይደልየኒ ሰብ እዚ ኢልካ ትድውል። መብዛሕትኡ ግዜ ኸኣ ካብቲ ዘለኻዮ ሃገር ወጻኢ ካብ ካልእ እዩ ዝድወለካ። ስለዚ እቲ ምስ ደወልካ ንስኻ እቲ ናይ ቴሌፎን ቻርጅ ትኸፍሎ ማለት እዩ፣ ክቡር ዓይነት ወይ ከኣ ዝኸፈልካ ክፈል፣ ውሑድ ይኹን ብዙሕ ብዘየገድስ፣ እቲ ትኸፍሎ ዘበለ ሽዑ ዳይሬክትሊ ናብኦም እዩ ዝኸይድ። ከመይ ገይሮም ከምኡ ይገብርዎ፣ ቀስ ኢልና ክንሓስበሉ ክንዘራረበሉ ንኽእል ኢና። ግን ምስ ደወልካ እቲ ናይ መደወሊ ትኸፍሎ ናብኦም ይኣቱ። ሕጂ ኢሪቴት ገይሮም ተሻቒልካ ክትድውል እሞ ምስ ደወልካ ሽዑ ካብቲ ናትካ ናይ መደወሊ ቻርጅ ተኺሉ ናብኦም ከም ዝኣቱ ይገብሩ ማለት እዮም። እዚ እውን ሓደ ካብቲ ዝገብርዎ ታክቲክስ እዩ ማለት እዩ። ካልእ ብዛዕባ ባንክ ንዛረብ ከለና እዚ ናይ ባንክ ማለት እዩ። ዝኾነት ባንክ ደዊላ ብዛዕባ ናትካ ፐርሰናል ኢንፎርሜሽን ወይ ካብ ባንክ ኢንፎርሜሽን ናትካ ኣይትሓትትን እያ። ስለዚ እዚኣ ካብ ባንክ ተመሲሎም ክድውሉልና ከለዉ ኩሉ ግዜ ነስተውዕሎ ዘለና ባንክ ባዕሎም ኣይደውሉን እዮም። ባንክ ባዕሎም ደዊሎም ብዛዕባ ናትካ ውልቃዊ ሓበሬታ፣ ፓስወርድ ይኹን፣ ባንክ ኣካውንት ይኹን፣ ካርድ ናምበር ይኹን ኣይሓቱናን እዮም። ስለዚ ዝኾነ ብባንክ ተመሲሉ ዝድውለና ኣብኡ ከለና ክንዓጽዎ ይግብኣና እዩ። ምኽንያቱ ባንክ ከምኡ ኢሎም ስለ ዘይሓቱ ማለት እዮም። ስለዚ ክንከላኸሎ እንተኾይንና እንታይ ኢና ክንገብር ዘለና? መጀመርታ ውልቃዊ ሓበሬታ ናትካ ንዘይትፈልጦ ሰብ ብቴሌፎን ንዝደወለልካ ሰብ ክትህቦ ኣይግብኣካን እዩ። ካልኣይ ናይ ባንክ ኢንፎርሜሽን ናትካ ንዝኾነ ብቴሌፎን ዝድውለልካ ካብ ናትካ ባንክ ተመሲሉ፣ ካብ ናትካ ትገዝኣላ ዓይነት ቀጻሊ ትገዝኣላ ትካል ተመሲሉ ዝድውለልካ፣ ቀልጢፍካ ውልቃዊ ሓበሬታን ናይ ባንክ ሓበሬታን ወይ ካርድ ናምበር ክትህብ ወይ ፓስወርድ ክትህብ ኣይግብኣካን እዩ። ምኽንያቱ ክሮስ ቸክ ክትገብር ኣለካ። ከም ንብሎ ዘለና ከኣ ባንክታት ኣይሓቱን እዮም፣ ዝኾነ ካልእ ትካላት እውን ኣይሓቱን እዮም። ብዝኾነ ኮይኑ ናትካ ውልቃዊ ሓበሬታ ዝሓተካ ሃንደበት ብዝመጻካ ባዕልኻ ብዘየበገስካዮ ኮሚኒኬሽን ማለት እዩ፣ ባዕልኻ ደዊልካ ብዘይሓተትካዮም ባዕሎም ደዊሎም ብዝሓቱኻ ኩሉ ግዜ ዘይምሃብ ጽቡቕ እዩ። ሃዲእኻ ክትሓስበሉ ወይ ክተጥፍኦም ቀስ ኢልካ ብዛዕባኦም ሪሰርች ክትገብር ጽቡቕ እዩ ማለት እዩ። ካልእ ዝረሳዕልኩም ከኣ SMS ገይሮም እውን ይሰዱልካ እሞ ኣብኡ ሊንክ የቐምጡልካ፣ ነቲ ሊንክ ጠዊቕካ ከኣ ናብ ካልእ ዌብሳይት ትወስደካ እሞ ብኡ ገይሮም ውልቃዊ ሓበሬታኻ ዝወዝቡና ኣለዉ። ስለዚ ዘይተጸበናዮ ክመጽኣና ኢልና ዘይንጽበዮ ዝነበርና SMS እንተ ደኣ መጺእና ቀልጢፍና ክንከፍቶ የብልናን። እቲኣ ዝበለጸት ኣማራጺ ናይዚኣ ምክልኻል እንታይ እያ? ነቲ SMS ዝገበሩልካ ደሊት ምግባር እያ፣ ወይ ነቲ SMS ዝገበረልካ ብሎክ ምግባር እያ። ወላ ነቲ ዝደወለልና እውን ብሎክ ክንገብሮ ንኽእል ኢና። ኮይኑ ግን ብኻልእ ቴሌፎን ገይሮም እውን ክድውሉ ስለ ዝኽእሉ ኩሉ ግዜ ክንሕዞም ኣይንኽእልን ኢና ማለት እዩ። ካልእ ታክቲክስ ከኣ ዘይትፈልጦ ቴሌፎን ኢግኖር ክትገብሮ ትኽእል ኢኻ፣ ወይ ከኣ ኣብኡ ከለኻ ስቶፕ ክትገብሮ ትኽእል ኢኻ ማለት እዩ። ከም ዝበልናዮ ህዉኻት ስለ ዝኾኑ፣ ህውኽ ህውኽ ኣቢሎም ናብ ውሳነ ክውስኑኻ ስለ ዝደልዩ፣ ኩሉ ግዜ ዝህውኸካ ዘበለ ቀልጢፍካ ተሃዊካ ስጉምቲ ዘይምውሳድ፣ ኢግኖር ምግባር ማለት እዩ። ሓስቦ ዘለና ከዓኒ ሎካል ኤርያ ኮድ ተመጺካ፣ ሎካል ኤርያ ኮድ ኩሉ ግዜ ናትካ ከም ዘይኮነ፣ ኩሉ ግዜ ሎካል ኤርያ ዝመጽእ እውን ካብቲ ሎካል ኤርያ ከም ዝኾነ ኣስተውዒልካ፣ ንዝኾነ ሎካል ኤርያ ኮድ እንዲ እዚ ይፈልጦ ክኸውን ናይዚ ከባቢና እንዲልና እውን ክንኣምኖን ዝኾነ መልሲ ክንህቦም ወይ ከዓ ውልቃዊ ሓበሬታ ንኦም ብናይ ሎካል ኤርያ ኮድ ገይሮም ዝዝውሉ ውልቃዊ ሓበሬታ ክንህቦን ጽቡቕ ኣይኮነን ማለት። ካልእ ከምዚ ካብ ትካል፣ ካብ ባንክ ገለ ኮይኑ ዝስምዓካ ተኮይኑ፣ እቲ ዝውለልካ ዘሎ ሰብ መን ምዃኑ ሕተቶ፣ ካበይ ዝውለልካ ከም ዘሎ ሕተቶ። ክዛረበካ ክምልሰልካ ከሎ ከዓ ነቲ መልሲ ናቱ ኣስተውዕሎ። መብዛሕትኡ ግዜ ስካመርስ ተኮይኖም ቅኑዕ ዝኾነ መልሲ ይህቡኻን እዮም፣ ወይ ወታእታእ ክብሉ ይኽእሉ እዮም። ከምኡ ክትሓቶም ኢልካ እውን ስለ ዘይጽበዩ ኣብቲ መልሲ ጌጋታት ክፈጥሩ ስለ ዝኽእሉ፣ ካበይ ይድውሉ ከም ዘለውን መን ምዃኖምን ስለምንታይ ይድውሉ ከም ዘለውን እንተተሓየትካዮም፣ ካብቲ ዝህቡኻ መልሲ እውን ክትግምቶም ትኽእል ኢኻ ማለት እዩ። ምኽንያቱ ከምኡ ክሓተኒ ዝብል ኣብ ግምት እትዮም ስለ ዘይድውሉ ማለት እዮም። ወላ እውን ጥዑይ መልሲ ክህቡኻ ይኽእሉ እዮም፣ ግን ኩሉ ግዜ ክሓስበሉ እየ ክምለሰኩም ኢልካ ክትዓጽዎምን ትኽእል ኢኻ። ዝግድደካ የለን ሽዑ ንሽዑ ውልቃዊ ሓበሬታ ትህብ ማለት እዩ። ስትራተጂ ክትጥቀመላ ትኽእል፣ ጸኒሖም ተመሊሶም ክድውሉልካ ክትሓቶም ትኽእል ኢኻ። ስካመርስ ተኾይኖም መብዛሕትኡ ግዜ ተመሊሶም ክድውሉልካ ኣይደልዩን ስለ ዝኾኑ፣ ሽዑ ንሽዑ ከወስኑኻ እዮም ዝፍትኑ። ንስኻ ግን ይቕሬታ ሕጂ ቢዚ ስለ ዘለኹ ጸኒሖም ደውለይ ኢልካ ክትዓጽዎም ትኽእል ኢኻ። ጸኒሖም ኣይምለሱኻን እዮም። ወላ ተመሊሶም ከዓ ደጊምካ ከምኡ ጌርካ እውን ናብ ጸኒሖም ንኽድውልልካ ከተመሓላልፎም ትኽእል ኢኻ። ካልእ ከዓኒ ከም ታምብኔል ዝብልዋ፣ እዚኦም ጸዓዱ ማለት እዮም። ታምብኔል ምሻ ኣሎ፣ ኮመን ሰንስ ማለት እዩ። ሳስፒሽስ ኮይኑ ተተሰሚዕካ፣ ተጠርጢርካዮ፣ ጀስት ሃንግ ኣፕ፣ ኣጥፋዮ። እዚ እውን ሓደ መልሲ ማለት እዩ። ዝኾነ እንተጠራጢርካ ጣዕ ኣቢልካ ተጥፍኦ። ክትምልሰሉ፣ ክትመላለስ፣ እንታይ ኢኻ፣ መን ኢኻ፣ ካበይ መጺኻ፣ ስለምንታይ ትብለለይ ገላ ክትብሎ ግዴታ የብልካን ማለት እዩ። ክሳብ ዘይፈለጥካዮ ነቲ ናምበር ተጥፍኦ ትኽእል ኢኻ ማለት እዩ። That's fine። ሕጂ እንተ ደኣ ስካም ከም ዝኾንካ እንተ ደኣ ፈሊጥካ ወይ ከዓ ኦልሬዲ እንተ ደኣ ስካም ገይሮምካ፣ ውልቃዊ ሓበሬታ ናትካ ተሂብካ ወይ ገንዘብ ትራንስፈር ተገይርካ ስካም ምዃኑ እንተ ፈሊጥካ እንታይ ክትገብር ኣለካ? ክትጋገ ትኽእል ኢኻ፣ ሓበሬታ ክትህብ ትኽእል ኢኻ። ስለዚ እቲ ክንገብሮ ዝግባኣና ቀልጢፍና ነቲ ናትና ባንክ ኮንታክት ጌርና ከመይ ከመይ ከም ዝነበረ እቲ ሲትዌሽን ኩሉ ገሊጽና፣ ባንክ ኣካውንትና ክንቅይር ንኽእል ኢና፣ ካርድ ናምበር ክንቅይር ንኽእል ኢና፣ እቲ ፐርሰናል ኢንፎርሜሽን ናትናስ ብኡ ጌርና ክንቅይሮ ንኽእል ኢና፣ ብኡ ከዓ ከነጥፍኦም ንኽእል ኢና ማለት እዩ። ስለዚ ኣብ መወዳእታ ኩላኻትኩም ኣዚኹም ኣዚኹም ጠቐምቲ ኢኹም እናበልኩ ዝፍለየኩም ዘለኹ ሓውኩም ተስፎም እየ። ብኻልእ ኣጋጣሚ ክሳዕ ንራኸብ ንኹላትና ሰሰናዩ። ባይ ባይ።